السلام عليكم ورحمة الله وبركاته. التدريب على الكتابة دون النظر. تدريب النص، በቲ፣ ያኒ፣ እቲ ዝወሰድናዮ ፊደላት ኣብ ልዕሊኡ ድማ ሕጂ ሃምዛ ወይ መድ ከመይ ጌርና ከም ንገብር። እቲ ሃምዛ ከም እዚ ማለት እዩ። ሃምዛ ልዕሊ ኣሌፍ ወይ ትሕቲ ኣሌፍ ሃምዛ እንተሎ ወይ ድማ መድ እንተሎ፣ ንሱ ሽፍት ጸቒጥና ንኸዶ ማለት እዩ። ኣብ ኣርባዕተ ቦታ ኣሎ። ተድሪብ ነስ ብተወሳኺ ነቲ ዝወሰድናዮ ዘለና ፊደላት፣ ሽፍት፣ ኣብዚ ሕጂ ሽፍት ጸቒጥና ክንረኽበን ንኽእል ሃምዛታት ኣሎ። ሕጂ መሰለን ኣብዚ እዚኣ ሽፍት እንተጸቒጥና፣ ድሕሪ ሽፍት ምጽቓጥና እንተ ደኣ ላም እንሀለ፣ ሕጂ ላም ኣሌፍ እዚኣ ንፈልጣ ነይርና፣ ላም ኣሌፍ ግን ላም እንተ ደኣ መድ፣ ነዊሕ መድ፣ ላ ተብሎ ነዊሕ መድ ኣብ ልዕሊኡ እንተ ደኣ ደሊና፣ ነዚ ሽፍት ጸቒጥና ክንረኽቦ ንኽእል ኢና። ሓደ። ዳሕራይ ካልእ ድማ ላም እንሀለ፣ ላም ምስ ኣሌፍ ግን ልዕሊኡ እንታይ ኣሎ? ኣብዚ ሕጂ ሃምዛ ኣሎ፣ ኣብዚ ሃምዛ ኣሎ፣ ኣብዚ መድ ኣሎ። ዝተፈላለየ እዩ ማለት። ኣብዚ መድ ማለት ላ ክንብል ኢና። ኣብዚ ግን ለኣ፣ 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 ሊኣና ክብል እንተ ደኣ ደሊና፣ እዚኣ ኢና ንጽቀጥ። ሃምዛ፣ እዚኣ ላ ነዋሕ። እዚአን ክልተ ሓርፍ፣ እዚኣ ላም ምስ ሃምዛ ወይ ላም ምስ መድ፣ ነዚኣ ሽፍት ጸቒጥና ንረኽበን። ካልእ ድማ እንሀለ ኣብዚ ከስራ፣ ኣብዚ ሕጂ ላም ኣሌፍ ኣሎ፣ ግን እቲ ሃምዛ ኣብ ታሕቲ እዩ ዘሎ፣ ከም ከስራ መጺሉ። ሊ፣ ኢ፣ ኢ፣ ሃምዛ ትሕቲ፣ ሃምዛ ልዕሊ ኣሌፍ፣ ሃምዛ ትሕቲ ኣሌፍ። ዳሕራይ ካልእ ድማ እንታይ ኣሎ? ኣብዚ ሓርፍ፣ ኣብዚ ድማ ሃምዛ ትሕቲ ኣሌፍ ንበይኑ፣ ብደይ ላም ማለት እዩ። ብደይ ላም ሃምዛ ትሕቲ ኣሌፍ። ዳሕራይ ኣብዚ ምስ መጸና ድማ ኣብ ነገር፣ ሃምዛ፣ ኣብዚ ድማ ሃምዛ ልዕሊ ኣሌፍ። ኣብዚ ሃምዛ ትሕቲ ኣሌፍ፣ ኣብዚ ሃምዛ ልዕሊ ኣሌፍ። ኣርባዕተ እየን ሕጂ። እዚኣ ሃምዛ ትሕቲ ኣሌፍ፣ ሃምዛ ልዕሊ ኣሌፍ፣ ኣብዚ ድማ ሃምዛ ትሕቲ ላም፣ ኣብዚ ድማ ሃምዛ ልዕሊ ላም፣ ኣብዚ ላም ኣሌፍ ምስ መድ፣ ሓሙሽተ ማለት ተዋሂቡና ኣሎ። ሕጂ ፈትን እንዳገበርናዮ ክንሪኦ ኢና። ብስምላህ ንጅምር ኣለና። ሕጂ በል፣ በል ንፈልጦ ኢና። በል ሕሩፍ ሓድሽ ኣይኮነን። ባእ፣ ዳሕራይ ላም፣ በል። ዳሕራይ ታ፣ ዓይ፣ ታ፣ ዓይ፣ እሽ፣ ቱዓይሽ፣ ሺነ። ዳሕራይ ሚም፣ ዓይን፣ ማዒ። ዳሕራይ ከማ፣ ከማ። ዳሕራይ እንሀለ ሕጂ መጺኡ ኣሌፍ። ኣሌፍ ልዕሊ ሃምዛ። እዚኣ ክንጽሕፍ ኣለና ሕጂ። ኣ፣ ኣዒ፣ ኣዒሽ። ሕጂ ኢንተር ክገብር። ኣዒሽ። ኣል፣ ኣሽማል፣ ኣሽ፣ ሺ፣ ማ፣ ኣሽማል፣ ኣሸርቂ፣ ኣሽ፣ ሸርቂ፣ የሽመሉ፣ የሽመሉ፣ ኣቅሳም፣ ኣቅ፣ ኣቅ፣ ሳም፣ ዓሊምቱ፣ ዓሊም፣ ዓሊምቱ፣ ዓሊምቱ፣ ኣን። ኦኬ። ኣን፣ ካት፣ ኣን፣ ካትሪን፣ ካትሪን፣ ካትሪን። ቀትሪ تطلب، تطلب. أن. أن، أنساني، أنساني. ما. عانت، عانت، عانت. السيارة እያ፣ ግን السيارة ክንብል ኣለና። ከምዚ السيارة. ساعة، ساعة. ارتطمت، ارتطمت، ارتطمت. بالريع، بالريع. بالريع. أن، ربما. يتعين، يتعين. الاستعانة. الاستعانة. بكتاب. بكتاب، بكتاب كامل. كامل. ل. أما. رقم، رقم. الملايين. الملايين. العشرة أو العشرة. العشرة. العام. إنني أتمتع، أتمتع، أتمتع. لا، لا ريب أن العالم، العالم بطبيعة، بطبيعة، ليس، ليس النسبية، ላኪን፣ ላኪን ማ እና፣ እና፣ إن التغيير، التقرير، من النسيم كان المطر، المطر. እንታይ እዚኣ? أن، أن، ياء السلطان، السلطان أمرين، أمرين. لستم من لا، لا، لا يعقل. لا يعقل. لا يعقل. لا يعقل. قالت. قالت لي. لنا السلام. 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 السلام عليكم. السلام علم. السياسة. السياسة. قبل. قبل ما يلعب. يلعب. إن. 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 العقل. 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 قلت، قل، قل يمكنني التقرير. Enter. Too late. كان التكريم. تكريم. إنني. إنني. إنني عابر، عابر سبيل، عابر سبيل، عابر سبيل. Enter. أما عن الإنسان الإنسان السلام، السلام، السلام عليكم، عليكم. الآن، الآن، الآن كلام العرب، كلام العرب، يقترن بالشكر، بالشكر، باللام، بالشكر، يعني ساكن بالشكر، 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 بالشكر. Enter. أمنع، أمنع، أمنع من، أمنع من عقاب، عقاب، من عقاب. Enter. أعيا، أعيا من من باطل، باطل. Enter. قبلنا، قبلنا، قبلنا. ዳሕራይ بالشرط، بشرط، شرط. Enter. لنا، لنا. لنا أماني. بسم الله الرحمن الرحيم. السلام عليكم ورحمة الله. جامع الدعاء، جوامع الدعاء፣ እቲ መጽሓፍ ነንብቦ ዘለና ናይ ዱዓ፣ جوامع الدعاء ዝተባህለ ንቕጽል ኣለና። مقدمة الدعاء، مقدمة ናይዚ መጽሓፍ። الحمد لله الذي أتحف عباده الفضلاء وامتن عليهم فكانوا من أهل الصدق والوفاء. الحمد لله፣ ነዚኦም فضلاء፣ ነዚኦም መሪጹ رب العالمين ዝመረጾም ናቱ عباد ዝሃቦም፣ እንታይ ሽሙ? أتحف عباده الفضلاء وامتن عليهم። امتن ማለት ዝያዳ ዝሃቦም ወይ امتنان። امتن عليهم فكانوا من أهل الصدق والوفاء። ካብ ናይ صدقን ናይ وفاء፣ صدق ናይ ሓቂ ዝብሉን ናይ وفاء ናይ إخلاص ዘለዎም ሰባት أخلصوا له الدعاء፣ ዱዓ ንረቦም ጥራይ ዝገበሩ፣ እኽላስ ንረቢ ዝገበሩ፣ أخلصوا له الدعاء وأثنوا عليه أعظم الثناء። ንረቢ ድማ أثنوا ማለት ብዓቢ ሞጊሶሞ ወይ أثنوا عليه ንረቢ ናቱ እንታይ ሽሙ ናቱ الثناء ማለት ዝግባእ፣ ኣይዋ። ሞጎስ ሞጊሶሞ። ዝፈለጡ ሞጊሶሞ። فزاده سبحانه آلاء فوق آلاء። ንሶም ከምዚ ስለ ዝገበሩ፣ ስድቅ ወፋእ ስለ ዝነበሮም፣ እኽላስ ድማ ንረቢ ልዓለሚን ስለ ዝገበሩ፣ ንዕኡ ድማ ሞጊሶሞ። وأثنوا عليه أعظم الثناء فزادهم፣ ረቢ ድማ ወሲኽዎም سبحانه آلاء فوق آلاء። آلاء ማለት نعم፣ نعم፣ آلاء ወይ نعم ሓደ እዩ። آلاء فوق آلاء፣ ብዙሕ ንዕማ ሂብዎም ኣብ ልዕሊ ንዕማን። ونجاهم برحمته من النار دار الشقاء፣ ካብ ብራሕማ ናቱ ድማ ካብ ሓውን ካብ دار الشقاء نجاهم وأسكنهم فسيح جناته دار النعماء። ጀና دار النعماء፣ ዳር ናይ ንዕማ ዝኾነት እያ ጀና። ናር ድማ ዳር ናይ ሸቃእ፣ ገዛ ናይ ሸቃእ፣ دار الشقاء። أشكره تعالى፣ ሕጂ እቲ ሙቀድም ዝብል ዘሎ እዩ ዘረባ። أشكره፣ ኣነ أشكر ربي ማለት أشكره تعالى وهو حسبنا። ንሱ ድማ ብዝኾነ حسبنا ማለት ናብኡ ኢና ንሕና እንታይ ሽሙ ተወኩል ንገብር። حسبنا كافينا ማለት ኣብ ዝኾነ ፕሮቴክት ዝገብረና في كل حال وكفى። وأشهد أن لا إله إلا الله، أشهد أن لا إله إلا الله شهادة من نزه ربه عن الشرك ونفى። ሸሃዳ ድማ ገብር፣ ሸሃዳ ናተይ ይብል። ሸሃዳ ንረቢ ልዓለሚን ካብ ዝኾነ نزه ኣፅሪዎ ካብ ዝኾነ ሽርክ ونفى وأقر عليه شهادة من نزه ربه عن الشرك ونفى وأقر له بالوحدانية معترفا። ሸሃዳ ናተይ ድማ ሸሃዳ ንረቢ ልዓለሚን نزه ማለት ኣፅርዩ ረቢ ልዓለሚን ካብ ሽርክን ካብ ዝኾነ ሽርክ ፒውር ዝኾነት ሸሃዳ ዝገበረ ሰብ ይግበረኒ ማለት እዩ ንሱ። وأقر له اعترف፣ أقر ማለት اعترف፣ admit رب العالمين بالوحدانية معترفا። وأشهد أن፣ ሕጂ እቲ ዘረባ ናይቲ ሙቀድም እዩ ዝዛረብ ዘሎ። وأشهد ንሱ ብል ኣሎ። وأشهد أن سيدنا محمدا عبده ورسوله أزكى الأنام شرفا። وأشهد ሸሃዳ ገብር ድማ ሰይድና መሓመድ عبده፣ ዓብድ ናይ ረቢ ልዓለሚን፣ ስሌቭ ናቱ ወይ ورسوله፣ ረሱል ናቱ ድማ ክልተ እዩ። ሕጂ እዚ محمدا عبده፣ ዓብድ ናይ ረቢ ልዓለሚን፣ ድማ ورسوله أزكى፣ أزكى እቲ ሞር ፒውር ዝኾነ أزكى الأنام شرفا። أنام ሰብ ማለት እዩ። أزكى الأنام ካብቲ ዝተመርፁ ሰብ ወዲ ኣዳም፣ الأنام أزكى الأنام شرفا፣ ሸረፍ ዝለዓለ ሸረፍ ዘለዎ ካብ البشر ሰይድና መሓመድ። اللهم صل وسلم عليه وعلى آله وصحبه الأئمة الحنفاء። عليه على سيدنا محمد ማለት እዩ። وعلى آله آله وصحبه أصحابه الأئمة الحنفاء። أئمة الحنفاء ኣስሓብ ናይ ረሱል ማለት እዩ። والسادة الشرفاء፣ السادة شرفاء፣ السادة፣ السادة ካብ ሰይድ ዝመፅእ፣ سادة ፕሉራል ናይ ሰይድ፣ መራሕቲ፣ الشرفاء፣ أيوه፣ السادة الشرفاء أهل الصدق والوفاء። መን እዮም أهل الصدق والوفاء? እዚኦም ኣስሓብ ናይ ረሱል صلى الله عليه وسلم። أهل الصدق والوفاء ومن تبعهم፣ ንዖም ዝኽተል ድማ ወይ ንዖም ፎሎ ዝገበረ بإحسان፣ በቲ ብኼር ንዕኦም ብፅቡቕ ዝተኸተለ ንዕኦም ድማ ዱዓ እዩ ዝገብር ዘሎ። ولآثارهم اقتفى። اقتفى ማለት እቲ ፉትፕሪንት ናቶም ሒዙ ዝተመርሐ ወይ ዝተኸተለ ኩሉ يعني። ومن تبعهم بإحسان ولآثارهم اقتفى። اقتفى ማለት ናይ ሓደ ሰብ እግሪ ርእዩ ገለ ድሕሪኡ ዝኸይድ اقتفى ንብል። لآثارهم፣ ነቲ ናቶም ኣሳር፣ ነቲ ናቶም ስራሕ ርእዩ ዝኽተል፣ ነቲ ናቶም ሱና ሒዙ ዝኽተል፣ ነዚኦም ኩሎም اللهم صل وسلم عليه وعلى آله وصحبه الأئمة الحنفاء والسادة الشرفاء أهل الصدق والوفاء ومن تبعهم بإحسان ولآثارهم اقتفى. ሕጂ وبعد ይብል ኣሎ። ሕጂ ኣብ እንታይ ሽሙ ኣቱ ኣሎ ኣብቲ ፖይንት ናቱ። وبعد فإنه لما كان الدعاء خير زاد ليوم المعاد፣ ዱዓእ ዝሓሸ ስንቂ ስለ ዝኾነ፣ ዛድ ስንቂ ማለት እዩ። لما كان الدعاء خير زاد፣ እቲ ዝሓሸ ስንቂ፣ ليوم المعاد፣ ነቲ ንምለሰሉ መዓልቲ ዝሓሸ ስንቂ ስለ ዝኾነ፣ وللمؤمنين المحسنين أعظم مراد፣ ነቲኦም ሙእሚኒን ነቲኦም ሙሕሲኒን ድማ ዝበለጸ ሙራድ ዝደልይዎ ስለ ዝኾነ፣ وهو مخ العبادة፣ ዱዓእ مخ العبادة። ሙኽ እንታይ ሽሙ እዩ? ሓንጎል ማለት እዩ ወይ ኣእምሮ ክኸውን ኣሎ። ኣእምሮ። ኣእምሮ ወይ ድማ ሙኽ ንምንታይ ይብልዎ ድማ፣ ከም መሰል ሕጂ እቲ ናይ ኣብ ውሽጢ ዓጽሚ ዘሎ እቲ ኣንጉዕ። ኣንጉዕ ናይ ዒባዳ ከምኡ ማለት እዩ። مخ العبادة ስለ ዝኾነ፣ المرجو ليوم التناد፣ እቲ ዝድለ ሕጂ እዚ يوم المعاد፣ يوم التناد፣ ኩሉ ሽም ናይ ኣኺራ ሽም እዩ፣ በብዓይነት ዝመጽእ ሽም እዩ። ሕጂ خير زاد ليوم المعاد፣ ነቲ ንምለሰሉ መዓልቲ። ኣብዚ ድማ እንታይ ኢሉ? مخ العبادة المرجو፣ እቲ ዝድለ ليوم التناد። يوم التناد፣ ተናድ ካብ እንታይ ሽሙ ዝመጸ እዩ? ينادي፣ ምሽ ይጽዋዕ፣ ተናድ፣ ምሽ أنادي ምሽ ይብል? ينادي ምሽ ትብል እንተ ደኣ። እወ። ሕጂ ኣብቲ ንጽዋዓሉ መዓልቲ፣ ምሽ ኩሉ ሰብ በብሽሙ፣ በብመጽሓፉን በብክታብ ናቱ ዝጽዋዓሉ መዓልቲ። ሕጂ يوم القيامة ማለት እዩ። يوم القيامة። ሕጂ በብዓይነት ሽም ኣለዎ يوم القيامة። يوم الميعاد፣ يوم المعاد፣ ዮም ናይ ቆጸራ መዓልቲ፣ يوم التناد፣ ዮም ናይ ንጽዋዓሉ መዓልቲ። ሕጂ ዱዓእ፣ لما كان الدعاء خير زاد፣ ዱዓእ እቲ ዝበለጸ ስንቂ ስለ ዝኾነ ليوم المعاد፣ ነቲ ንምለሰሉ መዓልቲ፣ وللمؤمنين المحسنين أعظم مراد፣ ንሙእሚኒን ነቶም ሙሕሲኒን ዝለዓለ ዝደልይዎ ስለ ዝኾነ፣ وهو مخ العبادة المرجوة ليوم التناد፣ ነቲ ንጽዋዓሉ መዓልቲ ድማ እቲ ኣንጉዕ ናይቲ ዒባዳና ወይ ስለ ዝኾነ፣ فقد عزمت ይብል ኣሎ። ሕጂ እዚታት ስለ ዝኾነ፣ فقد عزمت ንያ ገይረ ይብል ኣሎ። عزمت ካብ ዲተርሚኔሽን ገይረ ወይ ንያ ገይረ፣ بحول الله وقوته፣ ብሓገዝ ናይ ረብን ብሓገዝን ብቁዋ ናይ ረብን፣ متوكلا عليه سبحانه፣ ናብ ረቢ ተወኩል ገይረ፣ وعلى جمع أدعية مهمات مستحبات في جميع الأقوال። ናብ ረቢ ተወኪለ ወይ ናብ ረቢ ሓገዝን ናብ ረቢ ቁዋ ተሞርኪሰ ጀምዕ ክገብር ኣለኹ ነዚ ኣድዕያ። ነዚኦም ኣድዕያ ማለት ዱዓእ እንተ ደኣ ፕሉራል ክንገብሮ ኮይና ኣድዕያ ንብል። ዱዓእ መሰለን ሓደ ዱዓእ ገለ፣ ኣድዕያ ፕሉራል ናይ ዱዓእ። على جمع أدعية مهمات፣ ኣገዳሲ ዝኾነ ኣድዕያ፣ مستحبات፣ مهمات ኣገዳሲ፣ مستحبات እቲ ፌቨር ዝኾነ ወይ ተመርጸን፣ في جميع الأوقات፣ ኣብ ኩሉ ግዜ ንገብሮ ማለት እቲ ዱዓእ ኣብ ዝኾነ ቦታ በብዓይነት ዱዓእ ኣሎ ማለት እዩ። ሕጂ ናይ ኩሉ ግዜ ዱዓእ፣ ናይ ኩሉ ግዜ ዝኸውን በብዓይነቱ ዱዓእ ሒዘ ወይ عزمت ንያ ገይረ ክእክብ ገለ ይብል ኣሎ። ሕጂ ولم أقصد ይብል ኣሎ። ኣነ እዚ ክገብር እንከለኹ لم أقصد استيفاء جميع الأدعية المأثورة ኣይብልን እየ። أقصد ማለት ንያ ኣይነበረንን ወይ ድማ ኩሉ ኣድዕያ እቲ ካብ ረሱል ዝመጸ ኣድዕያ ኩሉ ወይ ዝተጻሕፈ ኣድዕያ ኩሉ ኣኪበዮ ኣይብልን እየ ይብል ኣሎ። لم أقصد استيفاء፣ استيفاء ማለት ወፍየ ወይ ወዲኤ ኣይብልን እየ። جميع الأدعية المأثورة ማለት እንታይ ሕጂ እቲ ኣነ ገለገለ መሪፀ ዝሓዝክዎ እምበር ኩሉ ዱዓ ኣይኮነን ይብል ኣሎ እቲ መፅሓፈይ። فهذا مراد፣ እዚ እንተ ደኣ ኩሉ ዱዓ ካብ ረሱል ዝመፀ እንተ ደኣ ክፅሕፍ ኮይነ ይብል ኣሎ። فهذا مراد تقصر دونه الهمم። እዚ ሙራድ እዚ ወይ እዚ ንያ እዚ፣ እዚ ኩሉ ዱዓ ካብ ረሱል ዝመፀ እንተ ደኣ ይገብሮ ኣለኹ ክብል እንተ ደኣ ኮይነ፣ እዚ ኩሉ ሰብ ክገብሮ ዝኽእል ኣይኮነን። تقصر دونه الهمم። الهمم ማለት ሓቦ ወይ ህማ ማለት ሓቦ ማለት እዩ። ብዙሕ ሓቦ ዘድሊ እዩ። ብዙሕ ኩሉ ዝኾነ ሰብ ክገብሮ ዝኽእል ነገር ኣይኮነ ማለት። تقصر دونه الهمم፣ ኩሉ ሰብ ኩሉ ዝኾነ ሓቦ፣ ኩሉ ሓቦ ዘለዎ ሰብ ክገብሮ ዝኽእል ኣይኮነ ማለት። تقصر دونه الهمم፣ ያኒ ብዙሕ ሰብ ክበፅሖ ዝኽእል ነገር ኣይኮነን ይብል ኣሎ። فهذا مراد፣ እዚ ምግባርሲ تقصر دونه الهمم፣ ቀሊል ነገር ኣይኮነን። وتخشى عدم استقصائه الذمم፣ ኩሉ ድማ እስትቕሳእ ማለት ኩሉ ሪሰርች ጌርና፣ ሪሰርች ገይረ ክእክብ ገለ ዝኾነ ሰብ ክገብሮ ዝኽእል ነገር ኣይኮነ፣ ዓቢ ዓቢ ነገር እዩ ማለት እዩ። وتخشى عدم استقصائه الذمم وقد يشق፣ ይኸብድ ድማ على أخي القارئ قراءته። ኣነ ኣይገበርክዎን፣ ኩሉ ሰብ ክገብሮ ዝኽእል ነገር ኣይኮነ ድማ። እንደገና ድማ ብል እንታይ ኣሎ፣ يشق፣ ይብርትዕ እዩ ድማ ነቲ ዘንብብ ሰብ ድማ قراءته فضلا عن حفظه والدعاء به። ቀሊል ኣይኮነን ነቲ ዘንብቦ፣ ወቀሊል ኣይኮነን ነቲ ዘንብቦ ንኸንብቦ ወይ ድማ ንሜሞራይዝ ንክገብሮ ብዙሕ ስለ ዝኾነ ማለት እዩ። والدعاء به፣ እዚታት ብዙሕ ስለ ዝኾነ እቲ ንዝገብርን ነቲ ዘንብብን ቀሊል ስለ ዘይኮነ እንታይ ገይረ ኣነ ብላ ኣሎ። لذا፣ because for those reasons ይብል ኣሎ። فقد اختصرت፣ ኣነ ሰመራይዝ ገይረ፣ في الجمع፣ ኣነ اختصرت ማለት اختصار ገይረ ወይ اختصرت قصر ማለት ሰመራይዝ ገይረ፣ اختصرت في الجمع والترتيب፣ ኣብ ምእካብን ኣብ ተርቲብ፣ ሓደ ድሕሪ ሓደ፣ እንታይ ተርቲብ ብትግርኛ? ተርቲብ ሪጋ ገይረ። ሪጋ፣ ጀምዒ ገይረ፣ ሪጋ ገይረ፣ على ما كان جامعا منها። ወይ ድማ ሰሪዐዮ። ሰሪዐዮ፣ ኣኪበ ሰሪዐዮ። እቲ ከምቲ ተኣኪቡ ዝነበረ፣ على ما كان جامعا منها مما يسر حفظه وعظم نفعه። ካብቲ ሜሞራይዝ ክንገብሮ ቀሊል ዝኾነ ወነፍዕ፣ ብዙሕ ነፍዕ ዘለዎ፣ مما يسر حفظه وعظم نفعه። ክነፅንዖ ወይ ሕፍዝ ክንገብሮ ቀሊል ዝኾነን ብዙሕ ነፍዕ ዘለዎ ኢንሻኣላህ ንዕኡ ኣኪበ ሰሪዐዮ ይብል ኣሎ። قاصدا بذلك التيسير። እቲ ንያ ናተይ ድማ እንታይ ነይሩ? ፈኪሱ ክኸውን። ተይሲር ማለት ንኸቕሎ፣ ቀሊል ንክገብሮ ነቲ ዱዓ። وقرب التناول في حال الحل والترحال። ቀሊል ንክገብሮ ወቅሩብ ድማ ክኸውን ንዝኾነ ሰብ፣ እቲ ዱዓ ዝገብር ሰብ፣ التناول፣ to handle it ማለት፣ وقرب التناول في حالي الحل والترحال። ነቲ ዱዓ ሲ ቀሊል ንክኸውን ድማ፣ it's easy፣ ሰብ ብቐሊሉ ከንብቦ ወይ ከጽንዖ ወይ ክሓፍዞ ዝኽእል ክኸውን፣ في حالي፣ ኣብ ክልተ ሓል፣ الحل والترحال፣ ኣብ መገሻን ኣብ ኮፍ ምባልን። እንተ ደኣ ዝገይሽ ኮይኑ ዝገይሽ ቀሊሉ ኣንቢቡ፣ الحل والترحال፣ ትርሓል መገሻ እዩ፣ الحل ኮፍ ምባል እዩ። ኣብ ክልተ ሲትዌሽንስ ቀሊል ዝኾነ ዱዓ። وقرب التناول في حالي፣ ኣብ ክልተ ሓላ ማለት፣ حالي ኣብ ክልተ ሓላ፣ الحل፣ الحل ማለት ኣብ ኮፍ ምባል፣ ኣብ ዝኾነ ቦታ፣ መሰለን ሕጂ ንሕና ገየሽቲ ይኮናን፣ والترحال ዝገይሽ ሰብ ኩሉ ሻዕ ካብ ቦታ ንቦታ ዝኸይድ። ሕጂ ንክልቲኦም ቀሊል ዝኾነ ዱዓ ኣኪበ ብላ ኣሎ። وسميته፣ እንታይ ኢለዮ ንዑ? بعون الله፣ ነቲ ዱዓ ድማ ብሓገዝ ናይ ረቢ እንታይ ሽም ሂበዮ? جوامع الدعاء። جوامع الدعاء ዝብል መጽሓፍ ገይረዮ። ካብቲ ዱዓ ኩሉ ይኮነ ንብል ኣሎ፣ ኩሉ ከም ዝበለ ንሱ። وهو الحلقة፣ ንሱ ድማ الحلقة الثانية፣ ንሱ እቲ ካልኣይ ሓለቃ ወይ ሲሪዝ፣ ካልኣይ ሓለቃ من حلقات سلسلة زاد المؤمن። زاد المؤمن ዝበሃል መጻሕፍቲ ኣሎ፣ ካብኡ ሰከንድ ሓለቃ ናቱ እዩ ይብል ኣሎ። ሕጂ ብዛዕባ መጽሓፍ እዩ ዝዛረብ ዘሎ፣ ከመይ ገይሩ ከም ዝኣከቦ፣ ካብ ምንታይ ሓዲስ ከም ዝኣከቦ፣ ከመይ ገይሩ ከም ዘምጽኦ ኩሉ ናቱ እዩ ዝገልጽ ዘሎ። طيب፣ ሕጂ نفع الله بها፣ رب العالمين ነቲ ነፍዒ ይሃብ ብኣ ድማ ሰብ። هذا وقد جاء ترتيبه على፣ ሕጂ ምሽ ተርቲብ ገይረ ብላ ኣሎ፣ ሪጋ ገይረ ብላ ኣሎ፣ ሕጂ ብላ ኣሎ። ኣብ ሓሙሽተ ፍሱል፣ ኣብ ሓሙሽተ ክላስስ ሪጋ ገይረ ወይ على خمسة فصول بعد المقدمة። ሙቀዲማ ወዲእና ሕጂ፣ ድሕሪ ሙቀዲማ ንሱ ይብል ኣሎ፣ ኣነ ሰሪዐዮም ኣብዚ ከምዚ ዓይነት ሓሙሽተ ዓይነት ኣሰራርዓ كالآتي፣ ከምዚ ዝስዕብ ዘሎ። الأول في حق الدعاء وفضله። ቀዳማይ ዝሰራዕክዎ حق الدعاء وفضله፣ ፈድል ናይ ዱዓ እንታይ እቲ ፈድል ናይ ዱዓ ብዛዕባኡ። ካልኣይ في شروط الدعاء፣ እንታይ እቲ ኮንዲሽን ዱዓ ንገብረሉ፣ ወኣዳብ ናይ ዱዓ እንታይ እቲ ኣዳብ ናይ ዱዓ። ሳልሳይ في أحوال مختصة بالإجابة፣ ሳልሳይ ድማ ኣብቲ ግዜ الثالث في أحوال مختصة بالإجابة፣ ሳልሳይ ድማ እንታይ ግዜ እቲ ዱዓ ንገብረሉ ግዜያት ኣለዉ ኣሕዋል። ራብዕ ድማ في أدعية مختارة፣ እቲ ተመርፀ ዱዓ ካብ ቁርኣን፣ እቲ ካብ ኣብ ቁርኣን ዘሎ أدعية مختارة፣ ኣንብያ ድዮም ገለ ድዮም ዝበልዎ ዱዓ أدعية مختارة። ዳሕራይ خامس في أدعية مختارة من السنة፣ ድማ أدعية مختارة من السنة المطهرة፣ ነቢ ረሱል صلى الله عليه وسلم ዝበሎ ዱዓ። እዚታት መሪፀ የምፅእ ኣለኹ። ሕጂ እቲ ቀዳማይ እንታይ ፈድል ናይ ዱዓ እንታይ ዱዓ ማለት እንታይ እንታይ እቲ ፈድል ናቱ። ዳሕራይ ካልኣይ ሽሩጥ፣ ዳሕራይ ሳልሳይ፣ ብከምዚ መሪፁ ኣብ ሓሙሽተ መቒልዎ ኣሎ። ሕጂ ኣብዚ ተወዲኡ ኣሎ። ኣብዚ ሓሙሽተ ሰሪዕዎም ዘሎ إن شاء الله ብዝመፅእ ደርስ الأول في حق الدعاء ክንጅምር ኢና። جزاكم الله خير.